ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ልደታ ምድብ ማእከላይ ቤት ፍርዲ ኣብ ልዕሊ ኣቦይ ስብሓት ነጋ ብፈደራል ፖሊስ ዝተገብረ እገዳ ግቡእ ከም ዘይኮነ ውሳነ ምሕላፉ፣ ጌታቸው ረዳ ብዛዕባ ኣብ ኦሮምያ ዘሎ ግጭት ነስመራ ጠቒሱ ዝዘርግሖ ጽሑፍ፣ ኣብ ስነ ስርዓት ቀብሪ ሓምሻይ ፓትርያርክ ኤርትራ ኣቡነ ቄርሎስ ንምክፋል ላዕለዎት ልኡኻት ናብ ኤርትራ ኣትዮም ምህላዎም ምግላጹ፣ ውድብ ሕቡራት ሃገራት ብዛዕባ ኣብ ክልል ኦሮምያ ዘሎ ግጭት ኣመልኪቱ ዝዘርግሖ ሓበሬታን፣ ኣብ ኣሜሪካ ኣብ ሴኔት ንሰልፊ ዴሞክራት ላዕለዋይ ኢድ ዘትሓዘ ውጽኢት ምርጫ ተረኺቡ ምህላዉ ምግላጹን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኮሚሽን ሰብኣዊ መሰላት ኢትዮጵያ ኣብ ዘውፅኦ ሓድሽ መግለጺ፣ ኣብ ዝተፈላለዩ ከባቢታት ክልል ኦሮምያ ኣብ ልዕሊ ሰላማውያን ሰባት ዝወርድ ዘሎ ሰፊሕ ግህሰት ካብ መንግስቲ ህጹጽ ስጉምቲ ዝሓትት እዩ ኢሉ። ኣብዚ ዝሓለፈ 12 ኣዋርሕ ኣብታ ሃገር ብህይወት ናይ ምንባር መሰል ኣብ ከቢድ ሓደጋ እናወደቐ ምቕጻሉ ዝገለጸ ኮሚሽን ሰብኣዊ መሰላት ኢትዮጵያ፣ ብፍላይ ኣብ ክልል ኦሮምያ ብዝንቀሳቐሱ ዕጡቓትን ሓይልታት ጸጥታ መንግስትን ዝፍጸሙ ዘለዉ ግህሰታት ንሰላማዊ ህዝቢ ንሞትን ከርተትን ከምኡ ድማ ዘረፋን ኣካላዊ መጉዳእትን ኣቃሊዕዎም ከም ዘሎ ጠቒሱ። ኣብቶም ከባቢታት ዝንቀሳቐሱ ዕጡቓት ጉጅለታት በብዓይነቶምን በብዝሖምን ናይ ምውሳኽ ወይ ድማ ናይ ምትሕልላኽ ዝንባለ የርእዩ ከም ዘለዉ፣ ኣብ ዝተፈላለዩ እዋናት ድማ ዝተፈላለዩ ዕጡቓት ጉጅለታት ንገለ ቀበሌታት ወይ ወረዳታት ተቖጻጺሮም ከም ዝጸንሑ እቲ ኮሚሽን ሓቢሩ ኣሎ። ኣብቲ ግጭት ቀንዲ ተዋሳእቲ ኮይኖም ዘለዉ ዕጡቓት ኣምሓራን ብመንግስቲ ኦነግ ሸነ ተባሂሎም ዝጽውዑ ሰራዊት ሓርነት ኦሮሞን ምዃኖም ድሕሪ ምጥቃስ ድማ፣ መንግስቲ ግቡእ መርመራ ከካይድን ዜጋታት ንምሕላው ሓላፍነቱ ክፍጽምን ተማሕጺኑ ኣሎ። እዚ ከምዚ ኢሉ እንከሎ ድማ፣ ኣብ ምዕራብ ወለጋ ክልል ኦሮምያ ዘሎ ግጭት ንሰላማውያን ሰባት ምፍንቓሉን ንብረት መሰረታዊ ትሕተ ቅርጺ ምዕናውን ቀጺሉ ኣሎ ክብል ናይ ውድብ ሕቡራት ሃገራት ቤት ጽሕፈት ሰብኣዊ መሰላት ኣፍሊጡ። ቁጽሪ ተፈናቐልቲ ብሰንኪ ሕጽረት ተበጻሕነት ብትኽክል ክፍለጥ ከም ዘይተኻእለ ዝገለጸ እዚ ናይ ውድብ ሕቡራት ሃገራት ቤት ጽሕፈት ሰብኣዊ ረድኤት ዝኾነ ወይ ኦቻ ተባሂሉ ዝፍለጥ ትካል፣ ሰበ ስልጣን እቲ ከባቢ ግን ኣብ ዞባ ምዕራባዊ ወለጋ ጥራሕ ልዕሊ 16,000 ሰባት፣ ኣብ ዞባ ሆሮ ጉዱሩ ድማ 116,000 ከም ዝተፈናቐሉ ምርግጋጾም ጠቒሱ ኣሎ። እቲ ቤት ጽሕፈት ምውህሃድ ረድኤት ውድብ ሕቡራት ሃገራት ወሲኹ፣ መንግስቲ ነቶም ተወሰኽቲ ተፈናቐልቲ ንምትእንጋድ ተወሳኺ መዕቆቢታት የዳሉ ከም ዘሎ ድሕሪ ምሕባር፣ እንተኾነ እቲ ጠለብ ልዕሊ ዝወሃብ ዘሎ ግብረ መልሲ ምዃኑ ጠቒሱ ኣሎ። ብተመሳሳሊ ኣብ ዞባ ጉጅን ምዕራብ ጉጅን ዘሎ ግጭታት እውን ንዋሕዚ ሓገዝ የተዓናቕፍ ከም ዘሎ ኦቻ ኣፍሊጡ። ነዚ ኣብ ክልል ኦሮምያ ዘሎ ግጭት ኣመልኪቱ ድማ ሓደ ካብ ላዕለዎት ሰበ ስልጣን ትግራይ ዝኾነ ጌታቸው ረዳ ዘርጊሕዎ ኣብ ዘሎ ጽሑፍ፣ ቃል ብቓሉ፣ ኣብ ፕሪቶርያ ስምምዕ ሰላም ክንፍርም እንከለና ፖለቲካዊ ፍታሕ ጥራይ ንፖለቲካዊ ጸገማትና ንምፍታሕ ክሕግዝ ዝኽእል ጽኑዕ እምነት ሒዝና ኢና። እዚ ተመሳሳሊ እምነት እዩ ድማ ንውሳነታት ተጻረርትና ከምኡ ድማ መሻርኽትና ካብ ሽዑ ጀሚሩ መርሓ ክኸውን ተስፋና ነይሩ፣ ሕጂ እውን እዩ። ኣብዚ እዋን ምዕራብ ኦሮምያ ሓዊሱ ኣብ ብዙሕ ከባቢታት እታ ሃገር ዝፍጸም ዘሎ እቲ ኣብ ትግራይ ክፍጸም ዝጸንሐ ምድግጋም እዩ። ሕመረት እቲ ጸገም ፖለቲካዊ ዘተ ዘድልዮ ጉዳያት ንቕዋም ከም መርሓ መንገዲ ምውሳድ ብግልጺ ሸለልትነት ጥራይ ዘይኮነ ብግልጺ ዘይምቕባል እውን ይረአ ስለ ዘሎ እዩ። ገለ ኣብ ፈደራላዊ መንግስቲ ወግዓዊ ጽፍሕታት ዘለዎም ነቲ ዘሎ ግጭት የጓሃህሩን ንሰላም ዘለዎም ቅሩብነት ዘርኣዩ ውድባት ኣብ ምውቃስ እዮም ዘለዎም ክብል እንከሎ፣ እዚኦም ካበይ እዮም ትእዛዝ ዝወስዱ ዘለዉ? ኣስመራ ዶ ኣዲስ ኣበባ ዝብል ሕቶ ድሕሪ ምቕራብ፣ ተወሳኺ ቅትለት መፍትሒ ኣይኮነን ክብል ጽሒፉ ኣሎ። ስነ ስርዓት ቀብሪ ሓምሻይ ፓትርያርክ ኦርቶዶክሳዊት ቤተ ክርስቲያን ኤርትራ ኣቡነ ቄርሎስ ንምስታፍ ልኡኽ ሲኖዶስ ኦርቶዶክሳዊት ቤተ ክርስቲያን ግብጺ ኣስመራ ከም ዝኣተዉ ተሓቢሩ። ሓምሻይ ፓትርያርክ ኦርቶዶክሳዊት ተዋህዶ ቤተ ክርስቲያን ኤርትራ ንሓጺር መዓልታት ድሕሪ ምሕማሞም ዝሓለፈ 2 ታሕሳስ 2022 ኣብ መበል 96 ዓመቶም ከም ዝዓረፉ ቤት ጽሕፈት መንበሪ ፓትርያርክ ኦርቶዶክስ ተዋህዶ ኤርትራ ኣፍሊጡ ነይሩ እዩ። ብጀካዚ ኣብቲ ስነ ስርዓት ቀብሪ ሓምሻይ ፓትርያርክ ኤርትራ ኣቡነ ቄርሎስ ንምክፋል ላዕለዎት ተወከልቲ ኦርቶዶክሳዊት ቤተ ክርስቲያን ኢትዮጵያ ኣቡነ ጴጥሮስ ከምኡ ድማ ኣቡነ ያዕቆብ ኣስመራ ክኣትዉ ምዃኖም ተገሊጹ ኣሎ። ፈደራል ፖሊስ ኢትዮጵያ ኣብ ልዕሊ ኣቦይ ስብሓት ነጋ ዘንበሮ ንወጻኢ እውን ክኸይድ ከም ዘይክእል ዝገበሮ ምኽልካል ሕጋዊ ኣይኮነን፣ ክግበር እውን ኣይነበሮን ብምባል ልደታ ምድብ ማእከላይ ቤት ፍርዲ ሎሚ 7 ታሕሳስ 2022 ወሲኑ። ካብ ቀዳሞት መሪሕነት ህወሓት ሓደ ዝኾነ ኣቦይ ስብሓት ነጋ ብዘጋጠሞ ጸገም ጥዕና ብፍላይ ናብ ናይሮቢ ኬንያ ከይዱ ክሕከም ብቦርድ ጥዕና ተወሲኑ እኳ እንተነበረ፣ ኢሚግሬሽን ካብ ፈደራል ፖሊስ ብዝተዋህቦ ትእዛዝ ካብ ሃገር ከይወጽእ ከም ዝኸልከሎ ሓደ ካብቶም ጉዳይ ዝከታተሉ ዘለዉ ጠበቓታት ንቢቢሲ ሓቢሩ ኣሎ። ጠበቓ ታደለ ገብረ መድህን ኣብ ዝሃቦ ሓበሬታ፣ ኣብ ልዕሊ ፈደራል ፖሊስ ክሲ ከም ዝመስረቱን ካብ መፋርቕ ነሓሰ ጀሚሩ ኣብ ክርክር ከም ዝነበሩን ሓቢሩ። ኣብቲ ንኣስታት 30 ዓመታት ንኢትዮጵያ ዝመርሐ ኢህወደግ ተሰማዕን ዓቢ ጽልዋ ከም ዝነበሮን ዝግለጽ ኣቦይ ስብሓት ነጋ፣ ኲናት ትግራይ ድሕሪ ምውልዑ ብመንግስቲ ፈደራል ተታሒዙ ኣብ ትሕቲ ቀይዲ ድሕሪ ምጽናሕ ኣብ ልዕሊኡ ዝወረደ ክስታት ምስ ተቋረጸ ካብ ቤት ማእሰርቲ ከም ዝወጸ ይዝከር። እቲ ጠበቕኡ ሂብዎ ኣብ ዘሎ መግለጺ ድማ፣ ብቦርድ ጥዕና ወጻኢ ከይዶም ክሕከሙ ፍቓድ ምስ ረኸቡ፣ ናይ ጉዕዞ ሰነዳት ኣማሊኦም ክኸዱ ኣብ ዝወሰኑሉ ሓምለ 14 ክምለሱ ከም ዝተገብሩ፣ እቲ ዝመለሶም ወገን ድማ ኢሚግሬሽን ከም ዝኾነ፣ እቲ ምኽንያት ድማ ፈደራል ፖሊስ ከይወፁ ኣዚዝኒ ዝብል ከም ዝኾነ እዚ ጠበቓ ሓቢሩ ኣሎ። እቲ ጠበቓ ከዓ ነዚ ጉዳይ ሰላማዊ ብዝኾነ መልክዕ ንኽፍታሕ ንዝምልከቶም ኣካላት ክሓቱ ከም ዝጸንሑ፣ ብድሕሪኡ ፍቓደኛታት ስለ ዘይኮነ ግና ኣብ ልዕሊ ፈደራል ፖሊስ፣ ኣብ ልዕሊ እቲ ሚኒስተር፣ ኣብ ልዕሊ ኢሚግሬሽን ክሲ መስሪቶም ከም ዘለዉ፣ እቲ ክሲ ተኸቲሉ ድማ ዓቃቢ ሕጊ ወይ ድማ ናይ ፍትሒ ሚኒስተር ኣነ ኣይኣገድኩን ዝገበርክዎ ነገር የለን ዝብል መልሲ ከም ዝተዋሃቡ ገሊጹ ኣሎ። እቲ ዝኸልከለ መን እዩ ንዝብል ሕቶ ድማ ፈደራል ፖሊስ ከም ዝኾነ እዚ ጠበቓ ሓቢሩ ኣሎ። ይኹን እምበር ብመሰረት እቲ ጠበቓ ሂብዎ ዘሎ ሓበሬታ ሎም መዓልቲ ብቤት ፍርዲ ውሳነ ከም ዝተዋሃቦም፣ እቲ ተዋሂቡ ዘሎ ውሳነ ከዓ ፈደራል ፖሊስ ነቦይ ስብሓት ነጋ ንሕክምና ናብ ወጻኢ ንኸይወፁ ምኽልካሉ ግቡእ ኣይኮነን፣ ትኽክል ኣይኮነን፣ ፈደራል ፖሊስ ክእግድ ኣይክእልን ዝብል ውሳነ ሓሊፉ ከም ዘሎ ገሊጹ። ብመሰረት እቲ ጠበቓ ከዓ እቲ ዝደልይዎ ዝነበረ ውሳነ እዚ ከም ዝኾነ፣ ኣቦይ ስብሓት ነጋ ድማ ህጹጽ ዝኾነ ሕክምና የድልዮም ምህላውን እቲ ናይ ሕክምና ቦርድ ከም ዘረጋገጹ ድማ ኣብ ወጻኢ ከይዶም እንተዘይተሓኪሞም ኣብ ሓደጋ ክኣትዉ ይኽእሉ እዮም ዝብል ከም ዝኾነ ገሊጹ ኣሎ። ብዛዕባ ይንቀሳቐሱ ድዮም ምስ መን ኣለዉ ንዝብል ሕቶ ድማ ምስ ቤተሰቦም ከም ዘለውን በዓልቲ ቤቶም ምስኦም ኣብ ኣዲስ ኣበባ ከም ዘለዋ፣ ኣብዚ እዋን ድማ ኣብ ትሕቲ ሓለዋ እኳ እንተዘይሃለወ ምስ ጥዕንኦም ብዝምልከት ብዙሕ ምንቅስቓስ ዝኽእሉሉ ኩነታት ከም ዘየለ ገሊጹ። ኣብ ሃገረ ኣፍጋኒስታን ጉጅለ ጣሊባን ኣብ ዝሓለፈ ዓመት ናብ ስልጣን ካብ ዝምለስ ንድሓር ቀዳማይ ናይ ኣደባባይ መቕጻዕቲ ማሕነቕቲ ከም ዘካየደ ተገሊጹ። ኣብ ደቡባዊ ምዕራብ ምምሕዳር ፈራህ ኣብ ዝርከብ ናይ ስፖርት ስታድዮም ታጅሚር ዝተባህለ ሰብኣይ ሰብ ምቕታሉ ምስ ተኣመነ ኣብ ቅድሚ ህዝቢ ከም ዝተሰቐለ ኣፈኛ ጣሊባን ኣፍሊጡ። ኣብቲ ስቕለት ኣዝዮም ብዙሓት ናይቲ ጉጅለ መራሕትን ላዕለዎት ሚኒስትራትን ተሳቲፎም። ኩሎም ደያኑ እታ ሃገር ንሕጊ ሸሪዓ ብጥብቂ ክከታተልዎ ዝተዋህቦ መምርሒ ስዒቡ እዩ እዚ ዝኸውን ዘሎ። ላዕለዋይ መራሒ ጣሊባን ሃይባቱላህ ኣሆንዳዝዳ ደያኑ ነቲ ኣብ ኣደባባይ ምሕናቕ፣ ምቑራጽን ብዳርባ እምኒ ምቕታልን ዘጠቓለለ መቕጻዕትታት ሕጊ ሸሪዓ ክኽተሉ ኣብ ዝሓለፈ ወርሒ እዩ ትእዛዝ ኣመሓላሊፉ። ይኹን እምበር ንኸመይ ዓይነት ገበን እንታይ መቕጻዕቲ ከም ዝወሃቦ ጣሊባን ብዕሊ ይገለጸን። እዚ ወተሃደራዊ እስላማዊ ጉጅለ ካብቲ ካብ 1996 ክሳብ 2001 ቅድሚ ሕጂ ኣብ ስልጣን እንከሎ ዝኽተሎ ዝነበረ ተሪር ኣመራርሓ ዝፈኸሰ ኣገባብ ከም ዝጥቀም ቃል ኣትዩ እኳ እንተነበረ፣ እዚ ብረቡዕ ከም ዝገበርዎ ዝሓበሩ ናይ ምቕታል ስጉምቲ ግና እቲ ጉጅለ ናብቲ ናይ ቀደሙ ሕሉፍ ሕግታት ናይ ምኽባር መስርሕ ይምለስ ከም ዘሎ ዘመልክት እዩ ተባሂሉ። እዚ ጉጅለ ኣብ ዝሓለፈ ወርሒ ኣብ ግዝኣት ሎጎር ካልኦት ዓሰርታት ሰባት ኣብ ጎደና ርሺኑ እኳ እንተነበረ፣ ይርሽን ከም ዘሎ ግና ብወግዒ ዝእመን ዘሎ ሕጂ ንመጀመርታ ግዜ እዩ። ብመሰረት ኣፈኛኦም ድማ ብጀካ ቀዳማይ ሚኒስተር ሓሰን እኩድ ኣብቲ መስርሕ ፍርዲ ዝተፈላለዩ ደያኑ፣ ላዕለዋይ ቤት ፍርዲ፣ ኣዘዝቲ ሰራዊትን ሚኒስተር ሚኒስትሪ ፍትሕን ሚኒስትሪ ወጻኢ ጉዳያትን ዝርከብዎም ዝተፈላለዩ ላዕለዎት ሚኒስተራት ከም ዝተሳተፉ ተገሊጹ። ኣብ ሕቡራት መንግስታት ኣሜሪካ ክፍለ ሃገር ጆርጅያ ዳግም ኣብ ዝተኻየደ ምርጫ ሴኔት ኣሜሪካ ንሰልፊ ዴሞክራት ወኪሉ ዝተወዳደረ ራፋኤል ዋርኖክ ብምስዓሩ እቲ ሰልፊ ኣብ ሴኔት ዘለዎ መሪሕነት ኣደላዲሉ። በዚ ድማ ዝመጽእ ክልተ ዓመታት ሰልፊ ፕሬዚደንት ጆ ባይደን ንሴኔት ክቆጻጸር ምዃኑ ተገሊጹ ኣሎ። ምሩጽ ኣባል ሴኔት ዋርኖክ ድሕሪ ምዕዋቱ ኣብ ኣትላንታ ኣብ ዝሃቦ ቃል ደገፍቱ ብዓብዪ ጽምብል እዮም ተቐቢሎሞ። ዋርኖክ ኣብዚ ንካልኣይ ግዜ ዝተኻየደ ምርጫ ብኣዝዩ ጸቢብ ቁጽሪ እዩ ተዓዊቱ። ሙሉእ ኣቓልቦ ኣሜሪካ ስሒቡ ዝነበረ ምርጫ ብምዃኑ ድማ ዛጊት ዝበዝሐ መራጺ ዝተሳተፈ ምዃኑ ተገሊጹ ኣሎ። ኣንጻር ዋርኖክ ዝተወዳደረ ሄርሸር ዎከር ስዕረቱ ተቐቢሉ እዩ። ንዋርኖክ ግን ብስሙ ክጠቕሶ ኣይተራእየን። ዎከር ኣብ መደርኡ በዓልቲ ቤቱ ኣብቲ ፈታኒ እዋን ኣብ ጎኑ ብምዃን ከመስግን እንከሎ ንደገፍቱ ድማ ምሕላምን ንቕድሚት ምርኣይን ደው ከየብሉ ተላብዩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።